አሐዱ አምላክ በስመ አብ ወወልድ ወመንፈስ ቅዱስ አሐዱ አምላክ። ዝኸበርኩም ህዝበ እግዚአብሔር አምላክ እግዚአብሔር ዘፍቅረኩም ንእግዚአብሔር ተፍቅርዎ እግዚአብሔር ዝፈትወኩም ንእግዚአብሔር ተፈትዎ ህዝበ እግዚአብሔር አምላክ ኣብ መሰረት ነቢያት ሐዋርያት ዝተነደቁም ደቂ ዓዶም ንቅዱሳን ስድራ ቤትና ይልዑል እግዚአብሔር ክቡራት ህዝበ እግዚአብሔር አቦታት ካህናት አይንተ እግዚአብሔር ኣሕዋት ዲያቆናት ማሕተተ ቤተ ክርስቲያን አቦታት አደታት ፍጹም ሰላም ናይ አምላኽናን ናይ ጎይታናን መድሓኒናን ኢየሱስ ክርስቶስ ምስ ኩላትና ይኹን። ናይ ኢየሱስ ክርስቶስ እዛዝ ዝኾንኩም ብምንጻግ ደሙ ዘነጻኹም በቲ ቀዳሲ ዝኾነ ስራሕ መንፈስ ቅዱስ እግዚአብሔር አቦ ዝሓረየኩም ህዝበ እግዚአብሔር አምላኽ ብድጋሜ ናይ አምላኽ ናይ ቅድስተ ቅዱሳን ድንግል ማርያም ናይ ወላዲተ አምላኽ ናይ ጽዮን አደና መጸግዒት ዝኾነትና ናይ ሓድራ ኣደ ዝኾንኩም ብመስቀል ጎይታናን መድሓኒናን ኢየሱስ ክርስቶስ ተመካሕቲ ኣብ ተዋህዶ እምነት ጸናዕቲ ዝኾንኩም ህዝቢ ኣምላኽ ከመይ ኣለኹም? ከመይ ውዒልኩም? ከመይ ቀኒኹም? አሜን። ቅዱስ ሓያል ኣምላኽና እግዚአብሔር ኣምላኽ ከይፀውዓናዮ ዝፀውዓና ከየፍቀርናዮ ዘፍቀረና ከይፈተናዮ ዝፈተወና እግዚአብሔር ኣምላኽ ኣብ ዝባነ ችርቤል ኮይኑን መላእ ዓለም ብሓለን ግጽድቂ ዝገዝእ ናይ ኣማልኽቲ ኣምላኽ ናይ ጎይታ ጎይቶት ናይ ንጉሥ ነገሥታት እግዚአብሔር ኣምላኽና በኣና ብድኹማት ባረቱ በኣና ብድኹማት ደቁ ብልሳን ኩሉ ፍጥረታቱ ብኣንደበት ኩሉ ፍጥረታቱ ዝኽበረን ዝተመስገነን ይኹን። ከምቲ ቅዱሳት መጻሕፍትና ዘስተምህሩና ከምቲ ቅዱሳት ሊቃውንቲ ቦታትና ዘስተምህሩና ከምቲ ቅዱስ ጳውሎስ እውን ዝነገረና ጢሞቴዎስ ወዱ በመጽሐፍ ረከብነ ከም ዝበሎ በመጽሐፍ ህይወት ዝረኸብና መጽሐፍቲ ቅዱሳት መጽሐፈ ቅዱሳን ብህይወት ዘውህባና ስለ ዝኾነ ብመጽሐፍቲ ገርና ንእግዚአብሔር ክንፈልጦ ኣምላኽና ፈሌጥና ድማ ትእዛዛቱ ሕግታቱ ስርዓታቱ ኣጽኒዕና ብሕጊ ክንመላለስ እግዚአብሔር ይደልየልና እዩ። ብትእዛዛቱ ክንነብር ኣብ ትእዛዛቱ ጸኒዕና ድማ ንኣምላኽና ክነፍቅሮ ንሱ ከም ዘፍቀረና ንሕና ድማ ክነፍቅሮ ከም ዘለና ቅዱሳት መጻሕፍትና የስተምህሩና እዩ። እስመ በመጽሐፍ ረከብነ ህይወተ ብመጽሐፍ ህይወት ረኸብና ከም ዝበሎ ብመጻሕፍቲ ቅዱሳት ገርና ህይወት ስለ ዘውህባና እዘን መጻሕፍቲ እዚአን ህይወት እየን ከም ዝበለን ስለዚ በመጽሐፍ ገርና ክንመሃር ናይ እግዚአብሔር ውዕለታ ክንፈልጥ እግዚአብሔር ኣምላኽና ሓያል እግዚአብሔር ኣምላኽና በኣና ብድኹማት ባሮቱ በኣና ብድኹማት ደቁ ዝኸበረን ዝተመስገነን ይኹን። እንቋዕ ናብ ዓብዪ በዓል በዓለ መንፈስ ቅዱስ ጳራቅሊጦስ ኣብጽሓና ክብሪ ምስጋናን ንመድሃኒ ዓለም ንእግዚአብሔር ኣምላኽና ይኹንኖ አሜን። በዓለ መንፈስ ቅዱስ በዓለ ጳራቅሊጦስ በዓል ማለት ኣብዓል ካብ ዝብል ናይ ግእዝ ቃል ዝወፅእ ኮይኑ ናይ እግዚአብሔር ካብተን 9 በዓላት 18 በዓላት ኣለዋ። ንኡሳት በዓላት ዝበሃላ 8 ኣለዋ። ከምኡ ድማ ዓበይቲ በዓላት እውን 8 ኣለዋ። 19 በዓል ናይ ቤተ ክርስቲያን ናይ በዓላት ናይ ቤተ ክርስቲያንና ኣለዋ። እተን ካብ ዓበይቲ በዓላት ዘለናዮ በዓል በዓለ መንፈስ ቅዱስ እዩ። በዓለ መንፈስ ቅዱስ በዓል 50 ተባሂሉ በዓል 50 ድሕሪ ትንሳኤ ናይ ጎይታና መድሓኒና ኢየሱስ ክርስቶስ ፋሲካ ካብ ፋሲካ ማለት ካብ ቆፂርና ኣንበበል 50 መዓልቲ ወይ ድማ ዕርገት ጎይታ ናይ ጎይታ ኣብ መበል 10 መዓልቱ ነብዕለሉ ዓብዪ በዓል ስለ ዝኾነ በዚ ምኽንያት እዚ ገርና እግዚአብሔር ክነግረናን ክምህረናን እዩ። ጎይታና ንመድሓኒና ኢየሱስ ክርስቶስ ዝነገረና ኣብ ወንጌለ ሉቃስ ዘሎ ቃል ቅዱስ ሉቃስ ዝጸሓፎ ወንጌላዊ ሉቃስ ዝጸሓፎ ጎይታና መድሓኒና ኢየሱስ ክርስቶስ ዝተዛረበ ቃል ኣሎ። ወንጌለ ሉቃስ ምዕራፍ 24 ካብ 49 ዘሎ ቅዱስ ቃል
ጎይታና መድሓኒና ኢየሱስ ክርስቶስ ንቅዱሳን ሐዋርያት ዝነገሮም ኣመለኸና ዝነገሮም ዝተዛረቦም ቃል በዚ መሰረት ጌርና ክንዛረብና እንታይ ኢሉ እቲ ቃሉ ከምቲ ጎይታና ወበ 50 ዕለት أو همسا إلت أمي أرك سماي عززمو صنوه تسهول أبي إذا قال زيو إذا مالته دما كساب منفس قدوس كاب لعلي كساب حيد كساب ترخبو كاب كتم يرسالم أيت صوي لو مالتيو كاب كتم يرسالم أيت صوي لو قيتنا المرحنا نيس كسوس زتزاربهم قدسان هورياتيو ካብ ከተማ ኢየሩሳሌም መንፈስ ቅዱስ ክሳብ ተቀበሉ ሓይሊ ካብ ልዑል ክሳብ ተቀበሉ ካብ ኢየሩሳሌም ኣይትውፁ ኢልዎም ሓይሊ ናይ ልዑል እግዚአብሔር መንፈስ ቅዱስ እዩ መንፈስ ቅዱስ መጽንዒ ቀዳሲ በራኺ ስለ ዝኾነ መንፈስ ቅዱስ ሓይሊ ክሳብ ተረኽቡ ካብ ከተማ ኢየሩሳሌም ኣይትውፁ እንዳበለ ጎይታና መድሓኒና ኢየሱስ ክርስቶስ ቅዱሳን ሐዋርያት ንደቀ መዛሙርቱ ነጊሮም ማለት ቅድሚ ዕርገቱ ቅድሚ ናብ ሰማያት ምዕራጉ ሓይሊ ካብ ሰማይ ክሳብ ትረኽቡ ካብ ኣቦ ተስፋ ክሳብ ትረኽቡ ኣብ ጽርሐ ጽዮን ወይ ድማ ኣብ ቅድስቲ ቤተ ክርስቲያን ሓይሊ ካብ ልዑል ክሳብ ትረኽቡ ካብ ከተማ ኢየሩሳሌም ኣይትውፁ እንዳበለ ጎይታናን መድሓኒናን ኢየሱስ ክርስቶስ ዝነገረና ቃል ነዚ መሰረት ብምግባር ዘለናዮ ሰንበት ናይ መወዳእታ ናይ ትንሳኤ በዓለ መንፈስ ቅዱስ ወይ ድማ በዓለ ጳራቅሊጦስ በዓለ ጴንጤቆስጤ ተባሂሉ ዝፅዋዕ በዚ ቤተ ክርስቲያንና ብክብሪ ተብዕለሉ ምኾና ወረደ መንፈስ ቅዱስ ለአይለ ሐዋርያት ከመዝ እሳት ወተናገሩ በነገረ ኩሉ በሐውርት ኢሉ ቅዱስ ያሬድ እውን بمزمراتو ገይሩ ዝዘመሮ ቃል በዘለማዓት ዕለት በዓለ መንፈስ ቅዱስ እዩ ቅዱስ አቡነ ሕርያቆስ ቅዱስ አቡነ ናይ ኣወርሃ ዘለናዮ በዓለ 50 ዝቅደስ ቅዳሴ ዲስቆሮስ ተባሂሉ ዝፅዋዕ ወበ 50 ዕለት ኣመይ ኣረግ ሰማይ ኣዘዞም ጽኑዕ ተስፋሁ ለአብየ ኢሉ እዚ ቃል እዚ ዝተዛረቦ ድማ ጎይታና መድሓኒና ኢየሱስ ክርስቶስ ወንጀል ሉቃስ ድማ እቶ ጎይታ ዝተዘረበ ቃል ጽሒፍዎ ኣብ ወንጀል ሉቃስ ምዕራፍ 24 ካብ 49 ዘሎ ቅዱስ ቃል እዩ ኣርእስቲ ትምህርትና ማለት እዩ ካብ ላዕሊ ሓይሊ ክሳብ ዝረኽቡ ካብ ከተማ ኢየሩሳሌም ኣይትጽኡ ሓይሊ ዝተባሃለ መንፈስ ቅዱስ እዩ ከተማ ኢየሩሳሌም ዝተባሃለት ቅድስቲ ቤተ ክርስቲያን እያ ከተማ ኢየሩሳሌም ዝተባሃለት ካብ ቅድስቲ ቤተ ክርስቲያን ኣይትጽኡ ካብ ቅድስቲ ቦታ ኣምሳለ ኢየሩሳሌም ዝኾነት ቅድስቲ ቤተ ክርስቲያን ካብ ኣይትጽኡ እንዳበሉ እንሆ ነገሮም ጎይታና መድሓኒና ኢየሱስ ክርስቶስ ማለት እዩ ነቲ ጎይታ ዝነገሮም ቃል ድማ ሳቶም ድማ በዚ ዕለት እዚ ብዕለት በዓል 50 120 ሰብ ወይ ድማ ቤተሰብ ሰዓብቲ ጎይታ ዝነበሩ ከምቲ ክርስቶስ እንሆ ኣነ ተስፋ ኣቦ ክሰደልኩም እየ ንስኻትኩም ግና ካብ ላዕሊ ሓይሊ ክሳብ ትለብሱ ኣብ ከተማ ኢየሩሳሌም ጽንሑ ዝበሎም ነዚ ቃል እዚ ኣጽኒዖም ካብቲ ከተማ ኢየሩሳሌም ከይወፁ ሓይሊ መንፈስ ቅዱስ ከውርደሎም ምዃኑ መንፈስ ቅዱስ ጳራቅሊጦስ መጽንዒዑ ክሰደሎም ምዃኑ ነጊርና እዩ ክቡራት ህዝበ እግዚአብሔር ስለዚ ለማዕርእስተ ትምህርትና ኣነ እንሆ ከምቲ ጎይታ ዝበሎ ኣነ ተስፋ ኣቦ ክሰደልኩም እየ ንስኻትኩም ካብ ላዕሊ ሓይሊ ክሳብ ትለብሱ ኣብ ከተማ ኢየሩሳሌም ጽንሑ ዝብል ቃል ወንጀል ሉቃስ ምዕራፍ 24 ካብ 49 ዘሎ ቅዱስ ቃል ካብ ከተማ ኢየሩሳሌም ከይወፁ ካብ ላዕሊ ድማ ሓይሊ መንፈስ ቅዱስ ንክቕበሉ ብሕብረት ኩሉ ሰዓብ ቤተ መቅደስ እናመስገኑ ይጽልዩ ነበሩ መንፈስ ቅዱስ ከም ሓደ ሆበብላ ወይ ድማ ከም ብርቱዕ ሆበብላ ንፋስ መጾም ማለት እዩ ድሕሪ መንፈስ ቅዱስ ብሆበብላ ንፋስ ገይሩ ምስ መጾም
ኣብ ኩላቶም ልሳናት ኣብ ገዝኦም ከም ልሳን ሓዊ ተመቃቀይሉ ኣብ ነብሱ ወከፎም ብሞራል መንፈስ ቅዱስ ከም ዝተቀበሉሉ መንፈስ ቅዱስ ዝተቀበሉሉ ዕለት እዩ። በዚ ለመዓልቲ ዕለት በዓለ መንፈስ ቅዱስ ማለት እዩ። በዚ ለመዓልቲ ዕለት መንፈስ ቅዱስ ዝተቀበልሉ እዩ። ኣብ ጽርሐ ጽዮን ቅድስት ኣብ ከተማ ኢየሩሳሌም ብሓባር ከሎም 120 ቤተሰብ ናይ ክርስቶስ 12 ሐዋርያት 72 ኣርድእቲ 36 ቅዱሳን ኣንስቲ መንፈስ ቅዱስ ከም ህቦብላ ንፋስ ኣብ ልዕሊኦም ወረደ እሞ ሓይሊ መንፈስ ቅዱስ ስለ ዝተቀበሉ እንሆ ብሓባር ኮይኖም ንኣምላኽ ከመስግኑ ንኣምላኽ ኣብ ቤተ መቅደስ የገልግሉ ነበሩ ይብለና ማለት እዩ። ስለዚ በዚ ምክንያት እዚ ቅድስት ቤተ ክርስቲያን ኦርቶዶክሳዊት ቤተ ክርስቲያን ነዚ በዓለ መንፈስ ቅዱስ በዓለ ጳራቅሊጦስ ጴንጠቆስቴ እንዳበለት ትሰምዮ። በዓለ ሃምሳ ኣብ ዘመን ኦሪት ዝነበረ ብኣምልኾተ እግዚአብሔር ቀዳሞት ዝነበሩ እስራኤላውያን ዝጀመረ እዩ። በዓለ ሃምሳ ዝበሃል ኣብ ዘመን ኦሪት ብኣምልኾተ ኣምላኽ ዝነበሩ ቀዳሞት ኣቦታት እስራኤላውያን ኣብ ዘመን ኦሪት እግዚአብሔር ኣምላኽ ንእስራኤላውያን ካብ ምድሪ ግብፂ ካብ ባርነት ናፃ ምስ ኣውፅኦም መዓልቲ ናፃ ዘውፅኦሎም መዓልቲ ዝዝክርሉ ስለ ዝኾነ ካብዚ ምክንያት እዚ በዓለ ፋሲካ በዓለ ቅጫ ተባሂሉ ይግለጽ ማለት ክቡራት ህዝበ እግዚአብሔር። ብሓንሳብ ደለና እቲ ዝወሃበና ቃል ኩሉ ግዜ ቃል እግዚአብሔር ሎሙ ኣኩሉ ሙሉእ ኣኩሉ ዓለም ዝተዘርግሐ እዩ። ከምቲ ጎይታና መድሓኒና ኢየሱስ ክርስቶስ ብቅዱስ ዳዊት ገይሩ ዝነገረና እንሆ በጽሐ ነገሮም ውስተ ኣጽናፈ ዓለም በጽሐ ነቢቦም ወፃ ነገሮም ወስከ ኣጽናፈ ዓለም በጽሐ ነቢቦም ዝበሎ እንሆ ቃሎም ናብ ኩሉ ምድሪ ተዘርግሐ ቃሎም ናብ ኩሉ በጽሐ ዝበለሉ ብ72 ቋንቋ 72 ቋንቋ ክዛረቡ መንፈስ ቅዱስ ብኣምሳል ህቦብላ ንፋስ ወረዶም ኣብ ልዕሊኦም ድማ ኣብ ልዕሊ ከም ልሳናት እንሆ ወረደ። ድሕሪኡ ድማ መንፈስ ቅዱስ ምስ ኣጽንዖም መንፈስ ቅዱስ ምስ ተቀበሉ ብርታዕየን ሓይልን ረኸቡ ማለት እዩ። መንፈስ ቅዱስ ክሳብ ተቀበሉ ኣብ ከተማ ኢየሩሳሌም ተባለ ኣብ ቅድስት ቤተ ክርስቲያን ንበሩ መንፈስ ቅዱስ ክወርደኩም ሓይሊ ክትቀበሉ ስለ ዝኾንኩም ሓይሊ ምንታን ክትቀበሉ ካብ ቅድስት ቤተ ክርስቲያንኩም ኣድኹም ኣይትፁ ይብለና ኣሎ። ካብ ቤተ ክርስቲያን ተዳወፂና ከምቲ ዓሳ ካብ ባሕሪ ዝወፅእ ካብ ሃገሩ ካብ ባሕሪ ዝወፅእ ዝመውት ካብ ቤተ ክርስቲያን ተዳወፂና ሞተ ስጋን ሞተ ነፍስን ኣለና። ክቡራት ህዝበ እግዚአብሔር ካብ ቅድስት ቤተ ክርስቲያንና ክንወፅእ የብልናን ኣብ ቅድስት ቤተ ክርስቲያንና ክንነብር ኣለና። ንሳ መንፈሳዊት ህይወት መንፈሳዊ ህይወትን ስጋውን መንፈሳዊን ተውህበልና ስለ ዝኾነት ኣደና ቅድስት ቤተ ክርስቲያን ቅድስት ቤተ ክርስቲያን ኣደና ስለ ዝኾነት ስለዚ እስራኤላውያን ኣብ ዘመን ብሉይ ኪዳን ኣምልኾተ እግዚአብሔር እስራኤላውያን ኣብ ዘመን ኦሪት እውን ህዝቢ እግዚአብሔር ኣምላኽ ናይ ኣምላኽ ስድራ ስለ ዝኾኑ ካብ ምድሪ ግብፂ ካብ ባርነት ዘውፅኦም መዓልቲ ስለ ዝኾነ ዝዝክርዋ በዓል ስለ ዝኾነ በዓል ፋሲካ በዓል ቅጫ ተባሂላ ትንገር ማለት እዩ። እዚ መዓልቲ እዚ ካብ ጽባሕ እታ ሰንበት ሸውዒት ሰንበት ቆፂሮም ጽባሕ እታ ሸውዒት መዓልቲ ኣብ ምብል 50 መዓልቲ ከምቲ እግዚአብሔር ኣምላኽ ዝኣዘዞም ሓዳስ መዓልቲ ስለ ዝኾኑ ኢሎም መስዋዕቲ እኽልን ልዑልን ብምቕራብ ቅዱስ ኣኼባ ገይሮም የብዕሉ ነበሩ። ኣብ ኦሪት ዘሌዋውያን ምዕራፍ 23 ዘሎ ቅዱስ ቃል ካብ 13 ክሳብ 21 ዘሎ ቅዱስ ቃል ክትምልከቱ ትኽእሉ ኢኹም። ስለዚ ህዝቢ እስራኤል ወይ ከዓ እስራኤላውያን ኣብ መበል 50 መዓልቲ ንእግዚአብሔር ኣምላኾም ሓድሽ መስዋዕቲ እኽልን ልዑልን ብምቕራብ ቅዱስ ኣኼባ ወይ ቅዱስ ጸጋ ቅዱስ ነገር ይገብሩ ነበሩ የብዕሉ ነበሩ። ኣብ መጽሓፈ ጠቢብ ምዕራፍ 2 ዘሎ ቃል ተገሊጹ ኣሎ ማለት
እዚ ማለት በዓለ ብቋንቋ ዕብራይስጢ እንታይ ማለት እዩ? በዓለ መንፈስ ቅዱስ ማለት በዓለ ሸሻት ተባሂሉ ወይ ይግለጽ ማለት እዩ። ካብ 7 ዝብል ቃል ዝወፅ ኮይኑ ትርጉሙ ድማ ሳሙነይቲ መዓልቲ ተባሂላ ትፅዋዕ። ሻሙነይቲ መዓልቲ ተባሂላ ትፅዋዕ ክብራት እግዚአብሔር። ስለዚ እዚ ዝበለሉ ቃል ሻሙነይቲ መዓልቲ ካብ ዘመን ሃዋርያት ነዚ በዓል እዚ ሳሙናት በዓል ፋሲካ ነብዕሎ ኣብ ሙሉእ ዓለም ተሰዲዶም ዝነበሩ አይሁዳውያን ካብ ዝተፈላለየ ሃገራት ብምምፃእ ናብ ኢየሩሳሌም ይነግዱ ስለ ዝነበሩ እዩ። ናብ ኢየሩሳሌም ይነግዱ ነበሩ ማለት እዩ። ናብ ኢየሩሳሌም ብምንጋዶም ድማ ኣብኡ ኸይዶም ኣብ ዘለዎም ነገር ካብ ወለዶም ካብቲ ዘለዎም ነገር ካብ ወለዶም ናብ ወለደ ምንታን ከውርሱ ናይ እምነቶም ነገር ከውርሱ ኢዛ እንሆ ይገብሩ ነበሩ። ኣብ ብሉይ ኪዳን ናይ ሓድሽ ኪዳን ጽላለ ስለ ዝኾነ በዚ ምኽንያት እዚ ከዓ ነቲ ንዓለም ምድሓን ዝመፀ ብስጋ ዝተገልጸ ጎይታና መድሓና ክርስቶስ ንዕውራት ልቢ ዝሃበ እንሆ ንዑረት ልቦም ኣልዩ ናብቲ ናይ ጥፍኣት መንገዲ ዘይኮነስ ናብ ናይ ህይወት መንገዲ ናብቲ ዘለኣለማዊ ዝኾነት ቅንዕቲ እምነት ኣምላኽ ኣብርሃም ይስሐቅ ያዕቆብ ልቦም ዘብርሃሎም ማለት እዩ። እዚ ቃል እዚ ድማ ካብ ሓይሊ ተስፋ ኣነ ተስፋ ኣቦ ዝበሎ ተስፋ እንታይ እዩ? ተስፋ ነገር ድማ ነቲ ዘይረኣኻዮ ከም ትሪኦ ነገር ዝገብር እዩ ህዝበ እግዚአብሔር። ተስፋ ማለት ዘይርአ ነገር ኮይኑ እንሆ ንዘይረኣኻዮ ከም ትርእዮ ብተስፋ ትጽበዮ ማለት እዩ። ተስፋ ኣቦ ክሰደልኩም እየ ዒልዎም ማለት እዩ። ተስፋ ዝተባሃለ እግዚአብሔር ወልዲ ኢየሱስ ክርስቶስ እዩ። ተስፋ እግዚአብሔር ወልዲ ናብዛ ዓለም እዚኣ ምስ ወረደ ንድሕነት ዓለም ንሙሉእ ዓለም ኣብ ቀራንዮ መስቀል ዝተሰውአልና ንዋበጉዕ ለእግዚአብሔር ዓለም ሳለነ ዝበሎ ንሱ በጊዕ እንሆ በጊዕ ገንሸል ዝተባሃለ ኣምላኽ ብባህሪኡ እኳ እንተኾነ ነቲ ምስ ኣምላኽ ዝነበረ ማዕርነት ኣይገድፍን ኢሉ ኣይተኸራኸረን። መልክዕ ባርያ ብምውሳድ ሰብ ኮነ ብገዛእ ፈቃዱ ንሞት ተኣዘዘ። ብገዛእ ፈቃዱ ድኻ ገበረ። ንርእሱ ድኻ ብምግባር ናብዚ ዓለም ዝወረደ ጎይታናን ኣምላኽናን መድሓናን ኢየሱስ ክርስቶስ እግዚአብሔር ወልዲ ቃል ማለት እዩ። ቅዱሳን ሃዋርያት ናይ ጎይታና መድሓናን ኢየሱስ ክርስቶስ ክስዕብዎ ከለዉ ነቲ ዝነበሮም ንብረቶም ነቲ ዝነበሮም ንብረቶምን ገዲፎም ካብ ስድሮኦም ካብ ቤተሰቦም ዓዶምን ወፂኦም ደድሕሪ ጎይታ ብምስዓቦም ኣብ ዝሓደሮ ይሓድሩ ኣብ ዝወዓሉ ይውዕሉ ዝነበሩ እዮም። እቲ ቅዱስ ቃል ድማ ከም ዝብለና ጎይታና መድሓናን ኢየሱስ ክርስቶስ ድማ እንሆ ከም ዝበሎም ንቁሩብ ግዜ ክፍለዮም ምዃኑ ግና ከም ዘኽታማት ክትኮኑ ኣይገድፈኩምን እየ ኢልዎም። ከም ዘኽታማት ክትኮኑ ኣይገድፈኩም እየ ነቲ ዘጸናንዕ መንፈስ ቅዱስ ክሰደልኩም እየ ኢሉ ተስፋ ኣተስፍዎም። ህዝቢ እግዚአብሔር ኣምላኽ ተስፋ ኣለና። ህዝቢ ኣምላኽ ተስፋ ኣለና። እግዚአብሔር ተስፋና ተስፋና ኣብዚ ምድሪ እንተዝኸውን እስካብ ኩሉ ሰብ ነደንግጽ ምኾንና ኢሉ ቅዱስ ጳውሎስ ናብ ሮማ ሰባት ዝለኣኾ መልእኽቲ ምዕራፍ 15 ዘሎ ካብ 17 ዘሎ ተስፋናስ ኣብዚ ምድሪ ጥራይ እንተትኸውን ካብ ኩሉ ሰብ ነደንግጽ ምኾንና ይብል ማለት ህዝቢ እግዚአብሔር። ተስፋ ናብዛ ምድሪ ጥራይ ኣይኮነትን። ተስፋ ዘለዓለማዊ ተስፋ ኣለተና። ሃገርየ ሰማይ ውእቱ ሃገረይ ሰማዩ ሃገርና ሰማዩ። ስለዚ ተስፋ ኣቦ ክሳብ ዝሰደልኩም እንሆ ካብ ከተማ ኢየሩሳሌም ኣይትፁ ኢልዎም። ስለዚ ክብራት ህዝቢ እግዚአብሔር ካብ ጸሎት ኣይንጻእ፣ ካብ መንፈሳዊ ህይወት ኣይንጻእ፣ ካብ መንፈሳዊ ካብ ቅዱስ ቤተ ክርስቲያን ትምህረና ጸሎትን ስግዳንን ጾምን ጸሎትን ተስተምህረና ኣይንጻእ። ህዝቢ እግዚአብሔር ናብ ቂም ኣይንእቶ፣ ናብ ቅርሕንቲ ኣይንእቶ፣ ናብ ክፍኣት ኣይንእቶ፣ ናብ ቤዳ ንእቶ፣ ናብ ቅድስና፣ ናብ ጸሎት፣ ናብ ስግዳን፣ ናብ ምጽዋት፣ ናብ ፍቅሪ ንእቶ። እግዚአብሔር እዚ ዝምህረና ህዝቢ እግዚአብሔር
ዛኽታማትኩም ክትኮኑ ኣይገድፈኩምን እየ እቲ ዘጸንዕ መንፈስ ቅዱስ ክሰደልኩም እየ ኢልዎም ማለት እዩ። ኣይሁድ ብኽፍኣት ሒዞም ብዙሕ ስቅያት ዘወረድሉ ዘላገጽሉ ክሳብ መስቀል ኣብፂሖም ስቀሎ ዝበልዎ ሃዋርያት ድማ ተበተኑ ክጽንዑ ኣይከኣሎን ብሕብረት ከለዉ ኣብ ቅድስት ጸርሃ ጽዮን ከለዉ መንፈስ ቅዱስ ወረዶም ብህቦብላ ንፋስ ምኽንያት ገይሩ ወረዶም ኣብ ልዕሊ ልሳናቶም መንፈስ ቅዱስ ወረደ። መንፈስ ቅዱስ መጽንዒ እዩ። መንፈስ ቅዱስ ባራኺ እዩ። መንፈስ ቅዱስ ቀዳሲ እዩ። መንፈስ ቅዱስ ኣንጻሂ እዩ። መንፈስ ቅዱስ ዝወረደሎም ዕለት እዩ። መንፈስ ቅዱስ ክወርደልና እግዚኣብሔር ፍቓድ ይኹን። ኣብ መበል ሳልሰይቲ መዓልቲ ድማ ካብቲ ህቱም ድንግልና ዝተወልደ መቃብር ክፈቱለይ መግነዝ ፍትሑለይ ከይበለ ብሓይሊ ብሞቱ ንሞት ስዒሩ ብምትንሳኡ ብፍርሒ ተዋሒጦም ፋሕ ኢሎም ስለ ዝነበሩ ሃዋርያት ድሕሪኡ ድማ ጎይታ ኣነ ተንስኤ እየ እቶም ትንሣኤ ጎይታ ዘይኣምኑ መናፍቃን ንርባዕ መዓልቲ ዝኣክል ምስኦም ምጽናሖም እነሆ ተሰብኣቢ ክሰደልኩም እየ ንስኻትኩም ካብ ላዕሊ ሓይሊ ክሳብ ትለብሱ ኣብ ከተማ ኢየሩሳሌም ጽንሑ በሎም። ኣብ ከተማ ኢየሩሳሌም ጽንሑ በሎም። ካብ ኣቦ እነሆ ተስፋ ኣቦ ክሰደልኩም እየ ንስኻትኩም ካብ ላዕሊ ሓይሊ ክሳብ ትለብሱ ኣብ ከተማ ኢየሩሳሌም ጽንሑ በሎም። ናብ ወፂኡ ድማ ከተማ ኢየሩሳሌም ካብ ብታንያ ወሲዱ ድማ ኢዱ ኣልዒሉ ባረኾም እሞ ክባርኾም ከሎ ድማ ካብኣቶም ተፈለየ እንዳረኣይዎ ናብ ሰማያት ዓረገ ይብል ቅዱስ ሉቃስ ኣብ ግብረ ሐዋርያት ዝብል መጽሓፉ ቅዱስ ሉቃስ ክነግረናን ከስተምረናን ከሎ እንሆ ጎይታናን መድሓናን ኢየሱስ ክርስቶስ ካብኦም ተፈልዩ ናብ ሰማያት ዓረገ ነዚ ቃል ተስፋ ምግባር ድማ ሓይሊ መንፈስ ቅዱስ ክቕበሉ ኢኹም ኢሉ እንሆ ተዛረቦም ማለት እዩ። መንፈስ ቅዱስ ንዓን ኩላትና የውርደልና መንፈስ ቅዱስ ቀዳሲ ይባርከልና። ካብኡ መንፈስ ቅዱስ ምስ ወረዶም 72 ቋንቋ ክትዛረቡ ናብ ኩሉ ዓለም ድማ ወንጀል ከስተምህሩ ተኣዘዙ ማለት እዩ። ሁሩ ወመሃሩ ወስብኩ ወንጀለ ለኩሉ ፍጥረት ኢልዎም ንኩሉ ፍጥረት ወንጀል ኣስተምህሩ ወንጀል ምሃሩ ትእዛዛተይ እንዳሓልኹም ብትእዛዛተይ ንኽነብሩ እንዳገሰጽኩም ዓድዎም ምኸርዎም ኢሉ። ስለዚ ህዝበ እግዚኣብሔር ኣምላኽ ኣብ ከተማ ኢየሩሳሌም ክንጸንሕ ይግባአና። ካብ ከተማ ኢየሩሳሌም ክንወጽእ ኣይግባአናን። ካብ ቅድስ ቤተ ክርስቲያን ክንወጽእ ኣይግባአናን። ካብ መርከበ ኖህ ክንወጽእ ኣይግባአናን። ካብ መርከበ ኖህ እንተዳ ወፂእና ከምቲ ኖህ ብማይ ኣይሂ ካብ ማይ ኣይሂ ዝድሓነሉ ም8 ነፍሳት ዝድሓነሉ መርከብ ምእመናን ህዝቢ እግዚኣብሔር ኣብ ቅድስ ቤተ ክርስቲያን ኣብ ፀግዖም ኮይኖም ተጸጊዖም ድሕነት ነፍሶምን ድሕነት ምእመናኖም ድሕሪ ሃገሮም እንዳጸልዩ ንኣምላኽ ኣብ እግዚኣብሔር ናብ ፈጣሪኦም ምስ ፈጣሪኦም ክነብሩ ከም ዘለዎ መጽሓፍ ቅዱስ እዩ ዘስተምረና። ስለዚ ድሕሪኡ ድማ ጎይታ ዝመሃሮም ነገር እናዘከሩ ኣብ ነፍሰ ወከፍ ፍርሕን ሽበራን ኣርሓቐሎም ፍርሕን ሽግር ፍርሕን ራዕድን ኣርሓቐሎም። እቲ ፍርሕን ራዕድን ዘርሕቕ መን እዩ? ጎይታና መድሓናን ኢየሱስ ክርስቶስ እግዚኣብሔር ኣምላኽና እዩ ፍርሕን ራዕድን ዘርሕቐልካ ንዓለም ብዘይ ሓጢኣት ጽድቅን ፍርድን ክረትዑን ክምህሮን ነቶም ዝጸርፍዎም ንሓቂ ዝበለ ዝመርሑ ሓይሊ መንፈስ ቅዱስ ክቕበሉ ኣብ ከተማ ኢየሩሳሌም ኣብ ቤተ መቕደስ ኮይኖም ብሓደ ልቢ ናብ ኣምላኽ ይጽልዩ ነበሩ የመስግኑ ነበሩ ይብል። እዚኣቶ ድማ 12 ሃዋርያት 72 ኣርድእቲ ቅዱሳን 36 ቅዱሳን ኣንስቲ ጠቕላላ 120 ቤተሰብ ሰዓብቲ ጎይታ ተባሂሎም ይጽውዑ። መንፈስ ቅዱስ ኣብ መበል 50 መዓልቲ ድሕሪ ፋሲካ ዝወዓሎ በዓል ኩላቶም ሓቢሮ ብሓሳብ ከሎ ብሃንደበት ከም ሓደ ብርቱዕ ህበብሎ ንፋስ ካብ ሰማይ ድምፂ ወፀ እሞ ተቐሚጡሉ ዝነበረ ቦታ ሞልኦ ልሳናት ሓዊ ዝመስል ድማ ተረኣዮም ተማቓቒ ኣብ ልዕሊኦም ድማ ከፍ በለ
ንኩሎም መንፈስ ቅዱስ መልኦም መንፈስ ቅዱስ ዝዘርኡሎም ድማ ብካልኦት ቋንቋታት ክዛረቡ ጀመሩ ይብለና። ስለ ቃሉ እግዚአብሔር አምላክና ዝኸበረን ዝተመስገነን እዩ። መንፈስ ቅዱስ ተዳውረይልካ ኣይትፈርሕን፣ ፍርሕን ራዕድን የሎን። ከምቲ ጎይታ ባዕሉ ዝበለ ወንጌል ዮሃንስ ምዕራፍ 14 ዘሎ ቅዱስ ቃል ኣይትፍርሑ፣ ኣይትጨነቁ፣ እነሆ ኣነ ምስከልኩ ይሓይሽ፣ ናብ ኣቦ ምስከልኩ ይሓይሽ፣ ናብኡ ከይደ ስፍራ ከዳልወልኩም እየ፣ ዘኽታማት ክትኮኑ ኣይሓትገኩምን እየ ኢሉ ጎይታና መድሓኒና ኢየሱስ ክርስቶስ ወንጌል ዮሃንስ ምዕራፍ 14 ዘሎ። ኣይትሸበሩ፣ በአምላክ እመኑ፣ በአብ እመኑ፣ ኣብ ቤት ኣቦይ ብዙሕ ማሕደር ኣሎ፣ ኣብ ቤት ኣቦይ ብዙሕ ማሕደር ኣሎ። ማሕደር ተዘይህሉ ክስርሓልኩም ናብ ኣቦ ምኸድኩ ስፍራ ከዳልወልኩም ናብኡ ከይደ ኣለኹ ኢልዎም። ዝበለፀ ስፍራ ናይ ቅዱስ ህይወት ስፍራ ናይ ቅድስና ስፍራ ከዳልወልኩም ይኸይድ ኣለኹ ኢልዎም። ነፍሲ ወከፍ ድማ ህዝቢ እግዚአብሔር አምላክ ዝፈርሑ አይሁድ ኣብ ኢየሩሳሌም ዝነበሩ ድሓር ድማ ብዙሕ ህዝቢ ተኣኪቦም ነፍሲ ወከፎም በቢቋንቋኦም ከዛረቡን ክምህሩን ወንጌል ከስተምህሩ ድልዋት ኮኑ ማለት እዩ። በዚ ምክንያት እዚ ድማ እዞም ኩላቶም ገሊላውያን ከምኡ ድማ ብዝተፈላለየ ቋንቋ ክዛረቡ ከለዉ ንሕና ካብ ጾጴራ ሰሜድያን እና እንዳበል ኢሉ ተዘራረቡ። ኣብ ይሁዳን ኣብ ቆጶድያን ዝበሃሉ ካብኡ ድማ መፅኦም ድማ መንፈስ ቅዱስ ምስ ወረዶም ኩላቶም ብሓደ ቃልን ብሓደ ልሳንን ኮይኖም ንዓለም ከረትዑ ወንጀል ከስተምህሩ በዚ ለመዓልቲ ዕለት መንፈስ ቅዱስ ወረዶም። ካብ መንፈስ ቅዱስ ምስ ወረዶም ድሕሪኡ ድማ ጾም ጸሎትን ገይሮም ንኣምላኾም ናብ ፈጣሪኦም ከጽርዖም ተማሕፀንዎ። ኣብ ግብረ ሐዋርያት ምዕራፍ 13 ዘሎ ቅዱስ ቃል እንመልከቶ። ስለዚ መንፈስ ቅዱስ ምስ ወረዶም ኩላቶም ድሕሪ ምራድ መንፈስ ቅዱስ ሓዊ ዕትሮ ዝኾነ ንሐዋርያት ድማ ብኣምሳል ሓዊ ዝወረደ መንፈስ ቅዱስ ድፍረትን ትብዓትን ሃቦም። ድፍረት ትብዓት ሃቦም። ፍርሓት ዝነበሩ እንሆ ደራቃት ኮኑ፣ ተባዓት ኮኑ። መንፈስ ቅዱስ ተዳወሪልካ ተባዕ ኢኻ። ስለ ወንጀል ክርስቶስ ክትምስክር፣ ስለ ቃል እግዚአብሔር ክትምስክር ኣይትፈርሕን ኢኻ። መንፈስ ቅዱስ ተዘይወሪድካ ግን እንታይ ይብለኒ ኣሎ ሰብ፣ እንታይ ትብለኒ ኣላ እንዳበልካ ትፈርሕ ኢኻ። መንፈስ ቅዱስ ተዳወሪድካ ብትብዓት ቃል ወንጀልካ ከምቲ ጎይታና መድሓኒና ኢየሱስ ክርስቶስ እቲ ኣብ ቅድሚ ሰብ ዝተኣመነኒ ኣብ ቅድሚ ሰማይ ኣቦ ክእሞለ እቲ ኣብ ቅድሚ ሰብ ዝክሕደኒ ግንማ ኣብ ቅድሚ ሰማይ ክሕዶ እየ ዝበለና። ኣብ ቅድሚ ሰባት ክንምስክር ኣለና ስለ ውዕለት ክርስቶስ፣ ስለ ውዕለት ናይ ኢየሱስ ክርስቶስ ዝወዓለልና ስቅያት መንከራን እንዳዘከርና ክንምስክር ኣለና። ብወንጀል ክንሓፍረ ይግባአናን። ብስብከት ቤተ ክርስቲያን ብስብከትን ብቃል እግዚአብሔር ክንሓፍረ ይግባአናን። ጸሎት ብምጽላይና ክንሓፍረ ይግባአናን። ስግዳት ብምስጋና ክንሓፍረ ይግባአናን። ህዝበ እግዚአብሔር ምምጽዋትና ክንሓፍረ ይግባአናን። ምናልባሽ ቶም እንሆ ሕፍረት ዘለዎም ብኻሊእ ዓይነት ክርድዎ ዝኽእሉ መንፈስ ቅዱስ ስለዘይወረዶም ፍቅሪ እንታይ ምዃኑ ክርዶም ኣይክእልን እዩ። ጸሎት እንታይ ምዃኑ ክርዶም ኣይክእልን እዩ። መንፈስ ቅዱስ ተዘይወረድካ ኩሉ ክትርድእ፣ ንኩሉ ክትርኢ፣ ንኩሉ ክትምርምር ኣይትኽእልን ኢኻ። መንፈስ ቅዱስ ምስ ወረዶም ግን ተባዓት ንፍርሓት ዝነበሩ ተባዓት ኮኑ። ሽዑ ቅዱስ ጴጥሮስ ዓው ኢሉ በተን መዓልትታት እዚአን እንሆ ኣምላኽ ኣብ ልዕሊ ኩሉ ሰብ መንፈስ ኣውሪዱ ኢሉ ሰበኸ። ግብረ ሐዋርያት ምዕራፍ 2 ዘሎ ካብ 17 ዘሎ እምበር ኣምላኽ ንስኻትኩም ዝሰቐልክምዎ ኢየሱስ ክርስቶስ ንዑ ጎይታ መሲሕ ዝገበሮ ዘሎ ቤተ እስራኤል ብርግጽ ትፈልጡ ኢኹም እንዳበለ ክምስክርን ብትብዓት ክምህርን ቅዱስ ጴጥሮስ ሊቀ ሐዋርያት ተዳለወ። ብትብዓት ክምስክር፣ ብድፍረት ክምስክር ስለ ውዕለት ናይ ክርስቶስ ካብ ንሰብ ምእዛዝ ንእግዚአብሔር ምእዛዝ ይበልፅ ኢሉ ብድፍረት ክሰብኽ መንፈስ ቅዱስ ምስ ወረዶ ብትብዓት መስከረ። ንፈርሕና ጸሎት ክንጽሊ ንፈርሕና ከህዝበ እግዚአብሔር
እንታይ ትብለኒ የውድቆ ይኸውን የጉድለ ይኸውን ከመይ ገለ ይኽእሎ ኢልና ነቲ ናይ ቅዱስ መንፈስ መላእኽቲ ዝእርሙና ጸሎት ምጽላይ የፍርሐና እዩ ስጋት ምስጋድ የፍርሐና እዩ ክንፈርሕ ግና ይግባአና ምጽላይ የፍርሐና እዩ ክንፈርሕ ግና ኣይግባአናን ከመይ ጸሎት ማለት ምስ እግዚአብሔር ምዝርራብ ማለት ጾም ድማ ምእንቲ እግዚአብሔር ኢልካ ስለ እምነትካ ምጽዋም ማለት እዩ ካብ ክፉእ ነገራት ምጽሓም ማለት እዩ ስግደት ማለት ንእግዚአብሔር አምላኽ ብምሉእ ልብኻ ብምሉእ ሓሳብካ ብምሉእ ሓይልኻ ብምእዛዝ ናይ ኣምልኾ ስግደት ምስጋድ ንቅዱሳን ድማ ናይ ጸጋ ስግደት ናይ ክብሪ ስለ ዘለዎም ክብሪ ዝግብኦ ክብርሃ ከም ዝበለ ቅዱስ ጳውሎስ ናብ ገላትያ ናብ ሮማ ዝጸሓፈ መልእኽቲ ምዕራፍ 13 ፍቕዲ 7 ዘሎ ቅዱስ ቃል ናብ ዕብራውያን 7 ዝለኣኾ መልእኽቲ ኣሎ ናብ ሮማ ማለት እዩ ስለዚ ክብርን ዝግብኦ ክብርሃ ስለ ዝኾነ በዚ ምኽንያት እዚ ናይ መንፈስ ቅዱስ ቃል ኣጽኒዕና ክንምሃር ከለና ክንሕንዝ ከለና እግዚአብሔር ብሓቂ ተባዓትን ብርቱዓትን ኮይና እምነትና ክንጸንዕ ይዘልየና ማለት እዩ በዚ ምኽንያት እዚ እንሆ ተስፋ ኣቦ ክሳብ ዝሰድድኩም ኣብ ኢየሩሳሌም ኣብ ከተማ ኢየሩሳሌም ጽንሑ ሓይሊ መንፈስ ቅዱስ ክሳብ ተቐበሉ ካብ ከተማ ኢየሩሳሌም ኣይትውፅኡ ኣይትውረዱ ኢልዎም ኢየሩሳሌም ተባሃለት ቅዱስ ቤተ ክርስቲያን እያ ምሳሌ ናይ ሰማያት ቅዱስ ቤተ ክርስቲያን እያ ህዝቢ እግዚአብሔር ካብ እምነትና ይንጻእ ንግዚያዊ ረብሓ ካብ እንገንዘብ ግዚያዊ መሳርሒ ንብረት ክንብል ካብ እምነትና ይንርሓቅ ካብ ሃይማኖትና ይንውፃእ ንግዚያዊ ነገራት ክንብል ካብ ፈጣሪና ካብቲ ከም መልክዑን ከም መስሉን ገይሩ ዝፈጠረና ክቡራት ፍጥረታት ዝገበረና ክቡራት ፍጥረታት ሰብ ሰንዘ ክቡር ውእቶ ኣይመረ ክብሮ ሰብ ክቡር ከሎ ክብሩ ዘይ ኣይፈለጠን ዝበለና ክቡራትን ከለና ክብረና ክንሕሉ ይገባአና ምስ ፈጣሪና ኩሉ ግዜ ክንዛረብ ኣለና ኣብ ቅዱስ ቤተ ክርስቲያን ክንከይድ ኣለና ሰላም ለኪ ቅዱስ ቤተ ክርስቲያን ባሃቺ ቅዱስ ቤተ ክርስቲያን ሰላም ንዓኸ ቅዱስ ቤተ ክርስቲያን ክንብላ ይግባአና ትእዛዛቱ ክንሰምዕ ይግባአና ቃሉ ክንሰምዕ ይግባአና ቃል ቤተ ክርስቲያን ክንሰምዕ ኣለና ቃል ሰባት ዘይኮነስ ቃል ቤተ ክርስቲያን ክንእዘዝን ክነተግበርን ክንእዘዝን ይግባአና ህዝበ እግዚአብሔር ብትብዓት እምበኣር ቅዱስ ጴጥሮስ ሰበኸ ብትብዓት ስለ እምነቱ መሃረ ብርግጽ እቶም ሰቐልኩም ንስኻትኩም እምበኣር ኣምላኽ ሰቐልኩም ኢየሱስ ክርስቶስ ጎይታ መሲሕ እዩ ኢሉ ክምስክር ብርግጽ ኣብዚ እንዳበለ ብትብዓት ክምህሮም ጀመረ ድሕሪኡ ድማ ብትብዓት መሃሮም ነዚ ሰሚዑ ድማ ብዝተፈላለዩ ቋንቋታት ናይ ምዝራብ ትምህርቲ ዝረኣዩ 300 ዝኣኽሉ ሰባት ልቦም ተወጊኦም ብናይ ጎይታና መድሓኒትና ኢየሱስ ክርስቶስ ብእምነት ተነሲሖም ተጠመቁ 300 ሰባት ዝኣኽሉ ተጠመቁ ብእምነት ክርስቶስ ኣሚኖም ብናይ ጎይታና መድሓኒትና ኢየሱስ ክርስቶስ ኣምላኽነት ኣሚኖም ተጠመቁ ተነሲሖም ተጠመቁ ሃዋርያት ብዙሕ ጸጋ ዝተዋሃቦም ምዝራብ ጸጋ ናብ ሙሉእ ዓለም መንፈስ ቅዱስ ተመሪሖም ናይ ወንጀል ብርሃን ከብርሁ ኣብ ዘለናዮ ዘመን ምእንታን ክበጽሕ ናብቲ ናይ ድሕነት ተኻፈልቲ ምእንታን ክንኮኑ እዚ ኩሉ መንፈስ ቅዱስ መሪሕዎም እዩ ብመንፈስ ቅዱስ መሪሕነት እዩ ህዝበ እግዚአብሔር ኣምላኽ ስለዚ መንፈስ ቅዱስ በዝሎም መዓልቲ ዓብይ ጸጋ ካብ ናይ ቤተ ክርስቲያንና ካብተን ዓበይቲ በዓላት በዓለ መንፈስ ቅዱስ ተባሂሉ ዝመሃረናን ዝግለጸልናን ዘስተምረናን ቤተ ክርስቲያንና እኖ ብክብሪ ብዓብይ ክብሪ ተብዕሎ ስለ ዝኾነት በዚ ከምዚ እዚ ብምጽናዕ ኣብ እምነትና ጸኒዕና ብርቱዓትን ተባዓትን ክንወከውን እግዚአብሔር ሓይሊ ይሃበና ለኣይለ ሃዋርያት ከመዚ እሳተው ተናገሩ በነገር ኩሉ ብሃውርቲ ብኩሉ ቋንቋ ድማ ክዛረቡ መንፈስ ቅዱስ ምስ ወረዶም ብ72 ቋንቋ ክዛረቡ መንፈስ ቅዱስ ጸጋ ኣብ ልዕሊኦም በጽሐ ማለት እዩ ድሕሪኡ ድማ ምእንቲ ክርስቶስ ብዙሕ ስቅያት መንከራት ክቕበሉ ብስየፍ ተቆሪጾም ሰማዕትነት ክቕበሉ ከምቲ ኣብ ቅዱሳት መጻሕፍቲ ዝምስክሮ
ኣብ ስንክሳር ተጻሒፉ ዘሎ ገድሊ ቅዱሳን ብናይ ተጋደሉ እምነቶም ጸኒዖም ክነብሩ ነታት መጽእ መንግሥተ ሰማያት ተስፋ ብምግባር ኣብዛ ዓለም መስቀል ክርስቶስ ተሸኪሞም መንከራ ክቕበሉ ብዳብራ እምኒ ክቕቶ ተጨፍጭፎም ኣብ መስቀል ተሰቒሎም ብመጋት ተተርቲሮም ዲና ኣባጊዕ ተኸዲኖም ፈቆዶ ቦታታትን ሸንጭሮታትን እንዳዘሩ ፍቅሪ ክርስቶስ ዝመሰጦም እዩ ሐዋርያት ማለት እዩ። ፍቅሪ ክርስቶስ ዝመስከሮም ከም ቅዱስ ጳውሎስ ዝበሎ ካብ ፍቅሪ ክርስቶስ ዝፈልየኒ እንታይ እዩ? ካብ ፍቅሪ ክርስቶስ ዝፈልየኒ እንታይ እዩ? መንከራ ድዩ? ፀበባ ድዩ? ስደት ድዩ? ጥሜት ድዩ? ዕርቃን ድዩ? ከምኡ ድማ ሴፍ ድዩ? ካብ ፍቅሪ ክርስቶስ ዝፈልየኒ እንዳበሉ በተብዓት መንፈስ ቅዱስ ምስ ወረዶም በተብዓት ነዛ ቤተ ክርስቲያን ዘጽንዑልና ኣእማነ ቤተ ክርስቲያን ተባሂሎም ጽውዑ ቅዱሳን ሐዋርያት። ስለዚ ክቡራት ህዝቢ እግዚአብሔር ኣምላኽና ኣብ እምነትና ክንጸንዕ ይግባአና። ኣብ ቅዱስ ቤተ ክርስቲያንና ክንጸንዕ ይግባአና። ሓይሊ መንፈስ ቅዱስ ክሳብ ተቕበሉ ኣብ ከተማ ኢየሩሳሌም ኣይትጽኡ ዝብል ቃል ኢና ትምህርትና ዘለና መዓልቲ። ወንጌል ሉቃስ ምዕራፍ 24 ካብ 49 ዘሎ ቅዱስ ቃል። ስለዚ ሓይሊ መንፈስ ቅዱስ ምስ ተቐበሉ ብትብዓት ክምስክሩ ስለ ክርስቶስ ውዕለት ከኣሉ ማለት እዩ። ስለዚ ህዝቢ እግዚአብሔር ኣምላኽ ከምቲ ቅዱሳን ሐዋርያት መንፈስ ቅዱስ ኣብ ልዕሊኦም ቅዱሳን ምስ ወረደ ንቤተ ክርስቲያን ዝጥፍኡ ዝነበሩ ስለ ሓቂ ክብሉ ስለ ሓቂ ወንጀል ክምስክሩ ንሕና ንወንጀል ብወንጀል ኣይንጠራጠርን ብቤተ ክርስቲያን ኣይንሓፍርን ብምባል ብትብዓት መንፈስ ቅዱስ ምስ ወረዶም ዝሰበኹ እዮም። ስለዚ በዚ ምክንያት እዚ ቅዱስ ቤተ ክርስቲያንና ኣብ ቅድስቲ ጽርሐ ጽዮን ጸኒዕና ክንነብር እግዚአብሔር ፈቃዱ ይኹነልና። እግዚአብሔር ኣምላኽና ዝመሃረና ዝገሰጸና ክብሪ ምስጋናን ኣምልኾን ስግደትን ውዳሴን ንዘለኣለምና ይኹኖ። ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር ይትአኮቶ ይሰባህ ስሙ ለእግዚአብሔር አምላክነ ወትረ በኩሉ ጊዜ ወበኩሉ ሰዓት ዛቲ ኢት ምዕራፍ የለዓለም አሜን።